እዋኑ ምሸት ብምንባሩ በቲ ጎዳና ብዙሕ ሰብ ክትርኢ ኣጸጋሚ እዩ። ኩሉ ነናብ ገዝኡ እዩ ኣትዩ። ኣነ እውን ካብቲ ዘምሸኽዎ እንዳ ሻሂ ጽባሕ ስራሕ ምዃነይ ዘኪረ ብተብተቤ ንገዛይ ኣምሪሐ። ዝኾነ መጓዓዚ ስለ ዘይነበረ ድማ በይነይ ኣብ ሓሳብ ዝኽሪ ጥሒለ በቲ ወሰን ጽርግያ ንገዛይ ኣምራሕኹ። ነቲ መብራህቲ ናይቲ ዓብዪ ጽርግያ ሰጊረ ድማ ናብ ናይ ገዛውትና ዝወስድ ጸለም ጎደና ኣተኹ። ናብ ስደት ካብ ዝመጽእ ድሮ 6 ዓመተይ ገይረ ኣለኹ። ነቲ ጎዳና ድማ ኩሉ ግዘ እየ ዝመላለሰሉ። ዋላ ሓንቲ እውን ኮይነ ኣይፈልጥን እየ። ኣብታ ምሸት በጺሐ ግና በቃ መንፈሰይ ምርጋእ ኣበየኒ። ስቕ ኢለ ሸቐልቀል ክብል ጀመርኩ። ኣእጋረይ እውን ምኻድ ከም ተወቕዐ እግሪ ኣበየኒ። ኣብ ዘለኽዋ ደው ኢለ ድማ እንታይ እየ ዝኸውን ዘለኹ ዘይምለስ ኢለ ምስ ነብሰይ ተዛረብኩ። መልሲ ግና የለን። ኣጋጣሚ ብድሕረይ ናይ ጓል ድምጺ ሰሚዐ፣ "ሓወይ በጃኻ ሓግዘኒ፣ ውጽዕቲ ሓፍትኻ እየ፣ ሓግዘኒ በጃኻ፣ በጃኻ" ቀጸለ እቲ ድምጺ። ኣካላተይ ዓሶ ከም ዝሓዘኒ ረሃጽ ቲፍ ቲፍ ክብል ጀመረ። ድሮ እቲ ድምጺ ኣብ እዝነይ በጺሑ፣ ኣነ እውን ድሕሪት ገጸይ ቆላሕ በልኩ። ናይ ሞባይለይ ፍላሽ መብራህቲ ወሊዐ ድማ ሓደ ዘስንብድ ነገር እየ ተዓዚበ። ዓይነይ ንብዓት ሓደ ብሓደ ናብ ምዕጉርተይ ኮረር በለ። ኣእጋረይ ከም ኣብ ቁሪ ዘሎ ፈጥፈጥ በለ። በቃ ደንዚዘ። "ሓግዘኒ እባ!" ናይ ድኻም ድምጺ ከምኡ እውን ቃንዛ ዘለዎ ውሽጥኻ ዝትንክፍ እዩ። ኣካላታ ሙሉእ ብሙሉእ ኣብ መሬት ተዘርጊሓ ኣብ ዝሪኣ ዘይብላ፣ እቲ ውሽጠይ ዘቐንዘወኒ ኸኣ ነብሰ ጹር ምዃና እዩ። ክንደይ ኾን ይጭክን ኣብዚ ዝገደፋ ኢለ ክህንህን ጀመርኩ። "ሓፍተይ፣ እንታይ ክሕግዘኪ?" "ሓወይ በጃኻ ሕክምና ውሰደኒ፣ ሕማቕ ኣለኹ።" ዓይና ካብ ንብዓት ተለዓለ ቀይሕ ደም እዩ ዝመስል። ኣነ እውን ምስቲ እዋን ሕላፍ ሰዓት ምንባሩ እንታይ ከም ዝገብር ሸበድበድ በልኩ። ኣብቲ ጽርግያ ወጺአ ሰብ እንተረኸብኩ ኢለ ላዕልን ታሕትን ከብል ጀመርኩ። ፈጣሪ እንታይ ይሰኣኖ፣ ሓደ ብሩኽ በዓል መኪና ደው ኢሉ ኩነታተይ ክዕዘብ ዝጸንሐ ናባይ ቅርብ ኢሉ ጸገመይ ሓተተኒ። ኣነ እውን ሓንቲ ሓፍተይ ከምዚ ኢላ ኣብ ሕማቕ ሕሞት ኣላ፣ በጃኻ ኢለ ተማሕጸንክዎ። ጸድፊ ይፈጥር እሞ መዳይቢ ይገብረሉ ከም ዝበሃል፣ ነታ ውጽዕቲ ሓፍተይ ናብ ሕክምና ወሰድናያ። ብሰላም ተገላጊላ። ምሳይ ናብ ቤተይ እየ ወሲደያ። ብጽቡቕ ድማ ነብሳ ክትኣሊ ጀመረት። ኣነ እውን ብዓቕመይ ካብቲ ዝነበረትኒ ክሕግዛ ጀመርኩ። ሓደ ምሸት እዩ። "ሉዋም ሓፍተይ፣ ብመጀመርታ እሞ እንኳዕ ከምዚ ኢልኪ ረኣኹኺ። እስከ እንታይ እዩ ኣጋጢሙኪ ንገርኒ። ናትኪ ሽግርን ጸገምን ከኣ ንኻሊእ ዘይከምህር እዩ ዝኸውን" ክብል ጠየቅክዋ። "እወ ጽቡቕ ኣለኻ። ኣነ ከም ሰበይ ናብራ ገዛና ከመሓይሽ ኢለ ንስደት ናብ ሱዳን እየ መጺአ። ኣብ ሱዳን እውን ምስ መሓዙተይ ገለ ሰሙናት ተቐሚጠ፣ ብድሕሪኡ ግን በቃ ክሰርሕ ኣለኒ ኢለ ኣብ ሓደ ገዛ ናይ ጽሬት ስራሕ ጀመርኩ። እቲ ዝሰርሖ ዝነበርኩ ድማ ናይ ወርሒ እዩ ነይሩ፣ ማለት ምስቶም ሰብ ገዛ እየ ዝቕመጥ። ኣብቲ ስራሕ ድማ ን3 ወርሒ ድሕሪ ምስርሐይ ኣብ ልዕለይ በሰላ ዝገድፍ፣ በቃ ህይወተይ ዘማሰነ ዓመጽ ኣጋጠመኒ። እቲ ዝሰርሐሉ ዝነበርኩ እዩ ዓሚጹኒ። በቃ ኩነታት ጥዕናይ ከይገብር ድማ ኣብ ገዛ ዓጽዩ ቴሌፎነይ ኣሕዲጉ ክሳብዛ ሰዓት ኣጽኒሑኒ።" ንብዓታ ካብ ምዕጉርታ ሓሊፉ ምድሪ ናብ መሬት ጠብጠብ ክብል ጀመረ። "ኣጆኺ ሉዋመይ" ክትቅጽለለይ ለመንክዋ። ብድሕሪኡ ኩሉ ንብረተይ ሂቡ ምስ ጥንሰይ ካብ ገዛ ሰጒጉኒ። ኣብ ዝኸዶ ጠፊኡኒ፣ ዓቕለይ ጸቢቡኒ፣ ክንደይ ግዘ እሞ ነብሰይ ከጥፍእ ዘይፈተንኩ። ዋላ እቶም ኣነ ዝፈልጦም እዮም፣ ኩሉ ሽግረይ ምስ ኣዕለልኩዎም፣ ኣብ እዝነይ እዮም ቴሌፎን ዝዓጹኒ ነይሮም። ብድሕሪ እዚ ድማ፣ ንስኻ ክንዲ ኩሉ ኮይንካ፣ ፈጣሪ ንዓኻ መልኣኽ ልኢኹለይ፣ ኢላ ካብ ውሽጣ ዓሚቕ ትንፋስ ኣተንፈሰት። ደሓን ኣጆኺ፣ ኣብዚ ዓዲ ኸኣ ንጓል ኣንስተይቲ ዝያዳ ስለ ዘኽብሩ ብሕጊ ክንሕዞ ኢና። ክሳብ ሽዑ ንስኺ ኸኣ ተስፋ ኣይትቑረጺ። ነዚ ቆልዓ ኸኣ ብሹመይ ገይረ ከጠምቖን ከዕብዮን ቃል ይኹነኒ። ልዋመይ ንመጀመርታ ግዘ ፍሽኽታ ርእየላ ድማ ኣነ እውን ምስኣ ፍሽኽ በልኩ። ተሓቋቒፍና ድማ ናይ ሓጎስ ንብዓት ነባዕና። እቲ እከይ ተግባሩ ዘይድንግጽ ጨካን ድማ ብሕጊ ተታሒዙ ናብ ቤት ማእሰርቲ ተወሲዱ። ልዋመይ እውን ድሮ ሕሉፍ ህይወታ ረሲዓ ብሓንሳብ ኣብ ሓደ ገዛ ምቁር ህይወት ክነሕልፍ ጀመርና። እቲ ቆልዓ እውን ድሮ ጎቢዙ ማሚ፣ ባቢ ክብል ጀሚሩ። እቲ ጨካን ኣረሜን ናይ ሰብ ዘይብሉ፣ ኣብ ልዕሊ ንጽህቲ ዝዕንድር ብጭካን ተግባራቱ፣ ካብ ከርሳ ከም ዘይወጸ 20 ሻዕ ክብድላ፣ ኣብ ልዕሊኣ ክጻወት ወትሩ ከሳቕያ፣ ስደታ ከይኣኽላ ተወሳኺ ሽግር ክወርድ ኣብ ዝባና፣ እቶም ናተይ ትብሎም ምስ ጠለምዋ፣ ንበይና ስቓይ ሽግር ክትነብር ኣብ ጽምዋ፣ ዝርድኣ ዘይብላ ኣብ ዓዲ ጓና፣ ሓደ ፈጣሪ ግና ናይ ህይወት ዋሕሳ፣ ትርጉም ንህይወታ ገይርዋ ንኽትስዕራ። ጸሓፊ ሄኒ ማማሲ፣ ተራኺት ማክዳ። ሰላም ሰላም ተኸታተልቲ ማይኪ ሚድያ፣ ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብኩም ግደፉለይ። ነዚ ቻናል ሓደሽቲ እንድሕር ደኣ ኮይንኩም ሳብስክራይብ ግበርዎ፣ ላይክ፣ ሼር ከይትርስዕዎ። የቐንየለይ። ሰሰናዩ ንዓኻትኩም።